ምዕራፍ 3 ኣብተን ዳሕሮት መዓልትታት ግና ክፉእ ግዜ ከም ዝመጽእ ፍለጥ ሽዑ ሰባት ፈተውቲ ርእሶም ፈተውቲ ገንዘብ ተጃሃርቲ ዕቡያት ተጻረፍቲ ንወለዶም ዘይእዘዙ ዘየማስዉ ሃይማኖት ዘይብሎም ንስድራኦም ዘየፍቅሩ ተቐየምቲ ሓመይቲ ገዛ ርእሶም ገቲኦም ዘይኽእሉ ጨካናት ሰናይ ዘይፈቱ ኸዳዓት ህውኻት ተፍኽነንቲ ካብ ንኣምላኽ ምፍቃርሲ ተድላ ኣዕዚዞም ዝፈትዉ መልክዕ ኣምልኾ ዘለዎም ነቲ ሓይሉ ግና ዚኽሕድዎ ኪኾኑ እዮም ካብዚኣቶም ርሓቕ ገሊ ኻብኣቶም ናብ ገዛ ሰብ እናኣተዉ ነተን ሓጢኣት ዝመልአን ብትምኒት ዘበለ ዅሉ ዚድፍኣ ድኹም መንፈስ ዘለዎን ኣንስቲ ዚማርኹ እዮም እዘን ኣንስቲ እዚኣተን ኵሉ ሳዕ ዚመሃራ ናብ ፍልጠት ሓቂ ኺበጽሓ ግና ከቶ ዘይኽእላ እየን ከምቲ ኢያንየስን ኢያንበርየስን ንሙሴ ዝተቃወምዎ እዞም ኣእምሮኦም ዝዘንበለ ኣብ እምነቶም ጽንዓት ዘይብሎም ሰባት ድማ ኸምኡ ነታ ሓቂ ይቃወምዋ ኣለዉ ግና ኸ ከምቲ ናይ ኢያንየስን ኢያንበርየስን ዕሽነት ንዅሉ ዝተገልጸ ናይ ዚኣቶም ከዓ ንዅሉ ኺግለጽ እዩ ካብኡ ሓሊፎም እውን ዘስልጥዎ የብሎምን ንስኻ ግና ትምህርተይ ኣነባብራይ ዕላማይ እምነተይ ትዕግሥተይ ፍቕረይ ጽንዓተይ ስደተይ መከራይ ኵሉ እቲ ኣብ ኣንጾኪያን ኢቆንያንን ልስጥራንን ዝበጽሐኒ ከመይ ዝበለ ስደት ከም ዝተቐበልኩ ኣጸቢቕካ ትፈልጥ ኢኻ ጐይታ ግና ካብዚ ዅሉ ኣድሓነኒ እቶም ናይ ክርስቶስ ኢየሱስ ብምዃን ብጽድቂ ኺነብሩ ዝደልዩ ዅሎም ኪስደዱ እዮም እቶም እኩያ ሰባትን መምሰልትን ግና እናኣስሓቱን እናሰሓቱን ናብ ዝገደደ ኺበጽሑ እዮም ንስኻ ግና በቲ ዝተምሃርካዮን ዝተረዳእካዮን ነገር ጽናዕ ካብ እንመን ከም ዝተምሃርካ ትፈልጥ ኢኻ ካብ ሕፃንነትካ ጀሚርካ ነተን ቅዱሳት መጻሕፍቲ ትፈልጠን ኢኻ ንሳተን ንክርስቶስ ኢየሱስ ብምእማን ናብ ምድሓን ከብጽሕ ዘይኽእል ጥበብ ክህባኻ ይኽእላ እየን እቲ ናይ ኣምላኽ ሰብ ፍጹም ንሰናይ ግብሪ ዘበለ ኣጸቢቑ ዝተዳለወ ምእንቲ ኺኸውን ብመንፈስ ኣምላኽ ዝተጻሕፈ ቅዱስ መጽሓፍ ንትምህርቲ ንተግሳጽ ንምእራም ቅኑዕ ናብራ ንምምሃር ይጠቅም እዩ።